ኣብ ሕርሻን ትምህርትን ብፍላይ ሕርሻ ንኣብነት መሬት ናይ ህዝቢ እዩ፣ ህዝቢ ከዓ ትራዲሽናል እዩ ዝገብር። ከመይ ዓይነት ሲስተም እዮም ተጠቂሞም? ሞደርን ዝኾነ ብዘመናዊ መንገዲ ድዮም ተጠቂሞም? ኮኦፐራቲቭስ ድዮም ገይሮም? ክረዲት ሲስተም ድዮም ተጠቂሞም? እንታይ እዮም ተጠቂሞም ኣብ ሕርሻ መቕድም፣ ድሕሪኡ ድማ ናብ ትምህርቲ ክምለስ ኢና። ምክንያቱ እዚ ክልተ ነገራት መሰረት ስለ ዝኾነ። እሱ ብሓፈሻ እንታይ እዮም ገይሮም? ሓደ ቦርድ እዮም ኣቂሞም ነቲ ሕርሻ ዝቆፃፀር። ሩዋንዳ እንታይ ገይራ? ቦርድ እያ ኣቂማ። ኣክቹዋሊ እንታይ ይገብሩ? ቅድሚ ምሕራስካ ንኣብነት ሕጂ እንታይ ይገብሩ? ክንድዚ ንዝመፅእ ዘሎ ዓመት ክንድዚ ኣማውንት፣ ክንድዚ ብዝሒ ወይ ክንድዚ ኩንታል ወይ ክንድዚ ቶን ቡን ከነፍሪ ኢና ይብሉ ማለት እዩ። እቲ ዋጋ ከዓ ኣቐዲሞም ይነግርዎም። ሕጂ እንታይ ትብል ሃፍታ ቦርድ ፅብቕቲ ዘላ እንታይ መስለካ? መብዛሕትኡ እዋን ሕጂ ኣብዚ ናብ ናይ ሕርሻዊ ምዕበላ ክትርኢ እንከለኻ መብዛሕትአን ሃገራት እንታይ እየን ዝገብራ? የሽክዖም ነቶም ሓረስቶት። ንኣብነት ብሕሱር ዋጋ ገይረን ስምዕ ፈሪምካ ኢኻ ኢለን ብድሕሪኡ ዋጋ ዋላ ወሲኹ ከሎ እቲ መክሰብ ናብአን ወስዶ። ኣብ ሩዋንዳ ግን እንታይ ይገብሩ? ልዕሊ 10 ፐርሰንት ዋጋ ናይ ዓለም እንድሕር ፍላክቹዌት ገይሩ፣ እንድሕር ጎዲሉ ባዕሉ እቲ መንግስቲ ሳብሲዳይዝ ዝገብረሎም፣ እንድሕር ወሲኹ ከዓ ከም ዝኸስቡ ገይሩ፣ እተን ናይ 15 ፐርሰንት ዝወሰኸት ዋጋ መኽሰብ ካብኡ ከም ዝምቀሉ ይገብሮ። ብቑዕ ኣይኮነን ዘሎ፣ ከም ፕሪንሲፕል ሰት ገይሮም እዮም ዝሰርሑ ማለት እዩ። ገለገለ ጉድለታት ኣለዎ፣ እሱ ግን ዘገድስ ኣይኮነን። ግን እቲ ብሓሳብ እንድሕር ርኢኻዮ ግን እቲ ኣብ ኤውሮጳ ዝጥቀማሉ ስልቲ እዩ ባይ ዘ ወይ እዚ። ምክንያቱ ኣብ ኤውሮጳውያን እንድሕር ርኢኻዮም ንዓኹም እዞም ስዊዝ ማለት እዩ፣ ሓንቲ ላም ስዊዝ ኣብ ዓመት 1000 ዩሮ ድጎም ኣለዋ። ስዊስ ሚልክ ኢሎም ኣፂሞምና ዘለዉ እዮም እኮ ዘይንገዝኦ። ሕጂ ድጎማ ማለት ሕጂ ድጎማ ገይሩ ሕጂ ኣብዚ እንታይ እዩ ዝመፅእ? መብዛሕትኦም ሃገራት ሕጂ ድኻታት ሃገራት እንታይ እየን ዝገብራ? ኣብዚ ንክድጉምኦም ዓቕሚ የብለንን። ካጋመ ኣብዚኣ ዝነፍዓ ግን እንታይ ገይሩ? ኣብ ኢንተርናሽናል ኮሚኒቲ ተፀጊዑ፣ ኣብ ማሕበረሰብ ዓለም ተፀጊዑ ኣይነፀሎምን። ኣሜሪካ ዓባይቲ መሻርክቶም እያ። ካልኣይቲ ብንግዲ ካልኣይቲ ኣብ ትስራዕ ኣብቲ ንግዲ ምልዋጥ ትገብሮ ዝበዝሐ ንግዲ ትገብር ሩዋንዳ ምስ ኣሜሪካ እያ። ዋላ ሕጂ ምዕራባውያን ሃገራት ዘለዋ እውን ብምሉአን ተፀጊዕወን፣ ኣፍሪቃውያን ዘለዉ እውን ብምሉኦም ተፀጊዕዎም። ቁሩብ ሽግር ዘለዎም ምስ ኮንጎ እዩ። እሱ ከዓ ኣይደነቶም ፖለቲካውያን ድሓረይ መዓልቲ ሓደ ፖለቲካ ምፂኻ ግለፀልና ትብሎ ማለት እዩ። ብሓፈሻ ግን እንታይ ኢለ ኣብቲ ድኻ ኮንካ ክትከስር ክትብል ከለካ እተን ገንዘብ ካብ ዝጠፋእካ መምለሲ እግሪ መትከል እግሪ ዝኾነካ ደገፍ የድልዮ ማለት እዩ። ስለዚ ብፍላይ ኣብ ኣግሪካልቸር እንታይ ሽግር ኣለና መስለካ? እዚ ናይ ሾክ ንብሎ ኤክስተርናል ሾክ፣ ናይ ዕዳጋ ናይ ዋጋ ሾክ የጋጥመካ እዩ። ናይ ባህርያዊ ነውፂ የጋጥመካ እዩ። ደርቂ የጋጥመካ፣ ኣንበጣ መፀካ፣ ዝናብ መፂኡ በረድ መፂኡ ይውዳእልካ፣ ብዙሕ ነገራት ኣሎ ማለት እዩ። እዚ ከጋጥሞም ስለ ዝኽእል ኣብኡ ኣብ ዝመፅእካ እንታይ ገይሩ? እተን ናይ እዚ ኣግሪካልቸር ኢንሹራንስ ናይ መድሕን ናይ ሕርሻ ማለት እዩ ሰሪዑ ንሱ እቲ መንግስቲ ኣብ ናይ ዓለም ኣብቲ ናይ ዓለም ኣትዩ ማለት እዩ። ባይ ዘ ወይ ኣብኡ ኣትዩ ንዕኡ ከዓ ደግፉኒ፣ ኣነ ከምዚ ገይረ ንሓረስቶተይ ኢንሹራንስ ክኣትወሎም ደሊ ኣለኹ ኢሉ ኣትዩ። እቶም ሓረስቶት ሕጂ ኦፍኮርስ ከምቲ ዝደልይዎ ምናልባት ዘይክረኽቡ ይኽእሉ እዮም፣ ግን ውሑስ ዝኾነ ኣታዊ ግን የእትዉ። ብከምኡ መጠን ስለ ዝገበሩ እውን ንድኽነት ካብ 75 ሚእታዊት ናይ ህዝቢ ሩዋንዳ በተኺ ነይሩ ኣብዚ ክሳብ 2000 ማለት እዩ። በተኽ ነይሩ። በተኽ ክንብል ከለና ብጣዕሚ ድኻ ኮይኑ ማርያም ሃብቲ ሃብኩም ዝብል ሰብ ማለት እዩ። ረቢ ይሃብኩም ዝብል ሰብ ማለት እዩ። ሕጂ ከምኡ ዝብል ነይሩ። ሕጂ ኣብዚ ዓመት ኣብ 2020 ነታ ናይ ራእይ 2020 ክግምግማ ከለዉ ናብ 39 ጎዲሉ ማለት እዩ። ስለዚ ኣብ ምንታይ ኢና ንዛረብ ዘለና? ሓደ 12 ሚልዮን ህዝቢ ነይርዋ። ካብቲ 12 ሚልዮን እቲ ከባቢ 8 ሚልዮን በተኽ ነይሩ ማለት እዩ። ካብኡ እቲ በተኽ ናብ ሚልዮናት ኣጉዲላ ናብ ከባቢ 3 ሚልዮን ገለ ኣትሪፋቶላ ማለት እዩ። ናብ 4 ሚልዮን ከባቢ፣ ናብ 3 ሚልዮን 4 ሚልዮን ኣትሪፋቶላ ማለት እዩ። ስለዚ እዚ 4 ሚልዮን ህዝቢ ዘሎ ከዓ ኣብዚ ናይ ራእይ 50/50 ኣትዩ ይሕልኑ ኣለዉ ማለት እዩ። ክንሪኦም ኢና እንታይ ከም ዝገብሩ። ብጣዕሚ እዩ ዘገርም። ብጣዕሚ ሪሊ ኢምፕረሲቭ እዩ ማለት ኣብ ኣፍሪቃ ሲ ውሑድ ግዜ ኢኻ ትሪኦ ከምዚ ዓይነት፣ እሞ ኸዓ ንንውሕ ዝበለ እዋን ማለት እዩ። ኦፍኮርስ እቲ ፀገማት ኩሉ ግዜ ክህሉ እንድዩ፣ ብድሆታት ዘለዎ መስርሕ ኣሎ እንድዩ፣ ግን ሓደ ፅቡቅ ዝኾነ ተመክሮ ብፍላይ ኣብቲ ሳብ ሰሃራን ኣፍሪካ ፅቡቅ ፖዘቲቭ ተመክሮ ስለ ዘየለ እቲ ወላ እቲ መራሒ እውን ካበይ ከም ዝመሃር እውን ሽግር እዩ ዘሎ ክንብል ንኽእል ኢና። ምክንያቱ ኩሉ ዝተፈተነ ዓይነት ሞዴልስ ኣይሰርሕን እዩ ነይሩ ኣብ ኣፍሪካ ክትብሎ ትኽእል። ብሓፈሻ ማርሻል ፕላን ናይ ኤሮጳ ዝተገበረ ኣብ ኣፍሪካ ተፈቲኑ ኣይሰርሐን። ካልእ ዓይነት ፕላንስ እውን ክሰርሕ ኣይከኣለን። እዚ ናይ ሩዋንዳ ግን ገለ ውፅኢት ኣርእዩ ኣሎ። ሕጂ ልክዕ ከምኣ ድማ ኣብ ትምህርታት ከ እንታይ ዓይነት ስትራተጂ ተኸቲሎም? ምክንያቱ እዚኦም ክልተ ነገራት ኣገደስቲ ክኾኑ ይኽእሉ እዮም። ኣብ ትምህርቲ ከ ገለ እንታይ እዩ ዝገበርዎ ኣለዎም ካብ ዝረኣኻዮ ወይ ካብ ትፈልጦ? ኣብ ትምህርቲ ሓቂ ክዛረብ ማለት እዩ፣ ኣብቲ መጀመርያ እውን ሕማቕ ኣይነበሩን። ንኣብነት ሕጂ ኣብ 94 ናይ በዓል ኤርትራ እቲ ናብ 70 80 ገፅ ናይ ዘየንብብ ሰብ ክኸውን እንከሎ ናፅነት ንወፅእ ከለና፣ እሶም ግን ከባቢ 50፣ ፍርቂ ናይቲ ህዝቢ ጥራይ እዩ ዘየንብብ ነይሩ ማለት እዩ። ብናይ ኣፍሪቃ ደረጃ ኣብቲ ግዜ እሱ ሕማቕ ነይሩ ክንብሎ ኣይንኽእልን። ግን ኣብቲ ኣብ ትምህርቲ ዝገበርዎ ወፍሪ ማለት እዩ፣ ሕጂ 98 ሚእታዊት፣ 97፣ 98 ሚእታዊት ናይቲ ህዝቢ ኣተወሓደ መባእታ ይውድእ። ስለዚ እቲ ናይ ምፅሓፍን ምንባብን ዳርጋ ዘይክእል የለን ክንብል ንኽእል ማለት እዩ ኣብ ሩዋንዳ። እዚ ዓብዪ ስጉምቲ ገይሮም ኣለዉ። ካልእ ኣብ ላዕለዋይ ትካል ትምህርቲ እውን ዓቢ ወፍሪ ገይሮም። ካብቲ ዝገበርዎ ንኣብነት ሕጂ ድሕሪ 94 እንድሕር ርኢናዮ ክልተ ሰለስተ ዩኒቨርሲቲ ጥራሕ ነይሮም። ሕጂ ክሳብ 50 ዝፅግዓ ዩኒቨርሲቲታት ኣለዎም። እቲ ዘገርም እቲአን ከባቢ 70 ሚእታዊት ናይ ብሕቲ እየን። ካብተን ናይ ብሕቲ ኸዓ ብዳርጋ ፍርቀን ብወፃእተኛ እየን ዝምወና ማለት። ስለዚ ናይ ወፃኢ ቴክኖሎጂ፣ ናይ ወፃኢ ፍልጠት ገይሩ ዝምህረልካ ኣውፋሪ ኣሎ ማለት እዩ። ናይ ኤርትራውያን ቤት ትምህርትታት እውን ኣለዋ ኣብኡ by the way። ስለዚ ኣብ ትምህርቲ እውን ዓብዪ ድርኺት ገይሩ። ምክንያቱ ልክዕ ከም ኤርትራ ናይ ዝኾነት ሃገር ክንብል ንኽእል ኢና። ህዝቢ ሰብ እዩ ሃብቲ። ዋላ ሓንቲ ካልኣዊ እዩ፣ ካልእ ነገር ካልኣዊ እዩ፣ ሰብ እዩ። ስለዚ እሶም እንታይ እዮም ገይሮም? ኦኬ፣ እሞ እንድሕር ምዕብልቲ ሃገር ንሰርሕ ኣሊና፣ ምዕቡል ሕብረተሰብ ክህልወካ ኣለዎ። ምዕቡል ሕብረተሰብ ተሊካ ኣብ ትምህርቲ ይደፍኦ ማለት እዩ። ኣብ ትምህርቲ እውን ማዕሪኡ ምስ ናይ ሕርሻ ጎኒ ጎኒ ዝኸይድ ዓብዪ ወፍርታት ገይሮም ነዚ ዓወት እዚ ጨቢጦም ኣለዉ። ክሳብ ሕጂ ማለት እዩ ገዚቶም ኣለዉ። ገና ብዙሕ ተሪፎም ኣሎ። እቲ ኣሳጉሞኦም ኣብ ውሽጢ እዚ 20 ዓመት እንድሕር ብኸምኡ ቀፂሎም ከዓ ኣብ ፅቡቕ ደረጃ ክበፅሑ፣ ከም ተሊሞሞ ዘለዉ እውን ኣብ 2035፣ 2035 ምስተን upper middle income countries እንታይ ክንብለን ንኽእል? ናትና ሃገር ናይ ዓለምና ኣታዊ ዘለዎም ፍርቂ ኣብ ፍርቂ እንድሕር ሓሲብካዮ፣ ቁሩብ ካብተ ፍርቂ ሕልፍ ዝብሉ ከምኡ ክገብሩ፣ ምሽኡ ምስተን ሃብታማት ከዓ ኣብ 2050 ክሰርዕዎም ነቲ ህዝቦም ተሊሞም ኣለዉ ማለት ነዲፎም ክሰርሑ ጀሚሮም ኣለዉ። ዓብዪ ተመክሮ እውን ኣንፂፎም ስለ ዘለዉ ኣብተን ቀዳመይቲ ኣብተን ኣገደስቲ ነገራት ዝኾና፣ እዚ እውን ዘይዕወትሉ ዘሎ ምክንያት ኣይረኣየካን ማለት እዩ። ኩሉ እቲ መንገዲ ናቶም ሕጂ ክሪኦ ከለኹ እቲ ናይ ሩዋንዳ እቲ ስትራተጂ ናቶም ወፃኢ ሸርፊ ክረኽቡሉ ዝኽእሉ መንገድታሲ ኦልሬዲ ኣንፂፎም። እቲ ዋላ እቲ ዝገበርዎ ኢንቨስትመንት ንኣብነት እዚ ቡንን ቀጠፍን ዝበልካዮ ክልቲኡ ኮመርሻል ክሮፕ እዩ። እዚ ናይ ደገ ሰደድ ዝኸውን ጥራይ ዘይኮነሲ ቫልዩ ዘለዎ ፕሮዳክት እውን እዩ። ፕሮሰስ ጌርካ እውን ናብ ዝለዓለ ፕሪሚየም ፅቡቕ ኣታዊ ክትረኽበሉ ትኽእል እዩ። ኣብዚ ዝሓለፈ ዓመታት እውን እኳ ምናልባት ናበይ ቀፂሉ ኣይፈልጥን እየ፣ ግን ኣብ ቅድሚ 3 4 ዓመት ካብ ናይ ኣሊባባ ጃክማ መፂኡ ኣብቲ ዓዲ ፕሮዳክት ናቶም ኣብ ኣሊባባ ዳይሬክትሊ ናብ ቻይና ኮንሱመር ንክሽየጥ ሓደ ዓብዪ ፕላትፎርም ምሳቶም ተሰማሚዑ ነይሩ። ንባዕሉ ኣሊባባ ኣብ ሽግር ስለ ዘሎ ሕጂ ዋላ እቲ ጃክማ እውን ኣብ ሽግር ስለ ዘሎ ኣብ ምንታይ በፂሑ ፎሎው ኣፕ ኣይገበርኩዎን፣ ግን ሓደ ዓብዪ ኣናውንስመንት እዩ ነይሩ ንሱ። ካልእ እቲ ክንደይ ዝኾኑ ኤርትራውያን ገለ ቁሩብ ትለይ ካብ ትፈልጦ ስኻሲ ብዙሓት ኤርትራውያን ዶ ይህልዉ ኣብቲ ዓዲ? እንታይ ተመክሮ ኣለካ ብዛዕባ እዚኣ እኳ እዞም ኣብዛ ኣውዲየንስ ኣብዛ ዝከታተሉና ዘለዉ ምናልባት ክምልስዋ ክእሉ ክኾኑ። እሳ ኦኬ፣ ተኸታተልትና ኣብ ሩዋንዳ ብዙሕ ሰብ ትፈልጥዎ ደሎ ኤርትራውያን ኣነ እኳ ሓንቲ ዝፈልጣ ንፍዕቲ ኤርትራዊት ኣላትና። ኣለዉ ብዙሓት ኣዕሩኽቲ እውን ኣለውኒ ወፍሪ ዘለዎም፣ ሓቂ ዘረባ ብዓብዪ ወፍሪ ዝገበሩ እውን ኣለዉ፣ ትካላት ነይሮም ማለት እዩ። ኦኬ፣ ኦኬ። So እዚ ሃገር እዚ ብጣዕሚ ስትራቴጂካሊ ነፍሶም ኣወጊኖማ እዮም ካብ ካልኦት። ምክንያቱ መብዛሕትኡ እቲ ንሳቶም ፈጢሮሞ ዘለዉ ሬፒቴሽን ወይ ካብ ብራንድ እንታይ እዩ? ፅርይቲ፣ ርጉእነት ዘለዋ፣ ሞደርን ቴክኖሎጂ ዘለዎ፣ ከምኡ እውን ናይ ሞደርን ሕብረተሰብ ኢንፍራስትራክቸር ዘለዋ፣ ፅሬትን ክንክንን ዘለዋ። ስለዚ እቲ ዓይነት ኳሊቲ ናይቲ ቱሪስት ከማኒ ኤክስፐንሲቭ ቱሪስት ከም ዝመፃ ከርኢ ዝኽእል ዓይነት ፖዚሽን እዮም ሒዞም ዘለዉ። ጀስት ኣብ ታሕቲ ዝጨቃጨቁ ዘይኮነስ፣ ንኣብነት ቱሪዝም is a very very lucrative business ፅቡቅ ጌርካ እንተሰሪሕካዮ። ምክንያቱ ሰብ መፅኡ ገንዘቡ ኣራጊፍልካ እዩ ዝኸይድ። One of the best thing ነቲ ዘለካ ሃብቲ ኩሉ። ድሓር ቱሪስት እንድሕር ፅቡቅ ጌርካ እዚ ናይ በዓል ሳፋሪ ዶ ናይ ገለ ዶ ዝብልዎ እንተጌርካዮ ድማ ነቲ ቱሪስት ካብ ካፒታል ሲቲ ናብ ገጠራትን ናብ ካልኦት ቦታታትን ከም ዝንቀሳቐስ ብምግባር ሰባት ኣብኡ ንክሰርሑ ዓቢ ዕድል ክፈጥር ይኽእል እዩ። ኦፍኮርስ ኣብ ብዙሕ ውድድር ዘለዎ ኢንዱስትሪ እዩ። ምክንያቱ ኣብ ምሉእ ዓለም ክኸይድ ዝኽእል ተሽሙ ስለ ዘለካ ኣብኡታት ብዙሕ ተወዳዳርነት ኤግዛምፕል ከም ኣብነት እኮ ርሑቕ ከይከድና ናይ ኤርትራ ክንህቦም ንኽእል ክንህብ ንኽእል ኢና። ንሱ እንታይ እዩ እቲ ቱሪዝም ኣብ ኤርትራ ብኸመይ ይሰርሕ እንድሕር ኢልካዮ፣ ንኣብነት እዛ ፌስቲቫል ኤርትራ ትብል ዓመታዊ ክረምቲ ክረምቲ ትግበር ማለት እዩ። ክንደይ ህዝቢ ኤርትራ ይኣቱ እንድሕር ኣትዩ፣ ሕጂ እንድሕር ሓሲብካዮ ክኣቱ ከሎ ገንዘብ ካብ ደገ ሒዙ ዝመፅእ፣ ብድሕሪኡ እንታይ ይገብር ማለት እዩ? መኪና ይካረ፣ በዓል መኪና ይሰርሕ፣ ቤተሰብ ዝኣሊ ኣላይ እንድሕር ኮንካ እውን ተፀጊዕካ ንባዕልኻ እውን ትኸስብ ማለት እዩ። ገለ ነገር ተባሃልን ትካላት ቤት ሬስቶራንት ይሰርሓ፣ ሆቴላት ይሰርሓ፣ ንባዕሉ እቲ መንግስቲ ንባዕሉ ይሰርሕ። ምክንያቱ ነቲ ንዕኦም ምሕደርኦም ንኸመሓድር እውን ስለ ዝኸፍሎም ማለት እዩ። ይዘሩ። ኤርላይንስ ይሰርሕ። በፅሕ። ስለዚ ብዙሕ መክሰባት ኣለዎ ማለት እዩ። ሕጂ እታ ቱሪዝም ሲ ከምዚ ንእሽተይ ነገር ኣይኮነትን። ጥራሕ በዛ ናይ ፌስቲቫል ከማነሲ ዓባይ ነገር ምዃና፣ ዓብይ ምዃኑ ማለት እዩ። እሞ ከዓ ወፃእተኛ ኮይኑ ድሕር መፅዩ፣ ንኣብነት ቀደም ኣብ ኤርትራ እንታይ ጀሚሮም ነይሮም ንዝክሮ ተኮይና፣ ሱዳናውያን ኣብ ኤርትራ መፅኦም ክምርዓዉ ጀሚሮም ነይሮም። ከምዚ ሕፅነቶም ኣብ ኤርትራ ዘሕልፍሉ እዋናት ነይሮም። ስለዚ ከምዚ ኮይኑ ዋላ ኣብዛ ሓፃር ግዜ እውን ነይራ፣ እዛ ናይ ኣብይ ናብ ስልጣን ምስ መፀ እውን ብዙሓት ኤርትራውያን መፂ፣ ብዙሓት ኢትዮጵያውያን መፂኦም ኣብ ኤርትራ ባሕሪ ዶ ገለ ዶ ገለ ክንገብር ገለ ኢሎም መምፁ ነይሮም ማለት እዩ። ሕጂ እቲ ረብሓ ናይ ወፃእተኛ ወይ ቱሪስት ክመፀካ ከሎ ፅቡቅ ዘሎ እንታይ እዩ? ኣብቲ ገንዘብ ኣይኮነን፣ የሕሽሽ ኣይኮነን ዘሎ ማለት። ንኣብነት ሕጂ ኣነ ኣብ ኤርትራ ሃልየ ንእሽተይ ገንዘብ ቁሩብ ወፊረ መፅየ ሎም መዓልቲ ከይደ እንድሕር ኣጥፊአያ ተዘይተጠቂመላ ኣይኮን። ግን ደገ ዝመፅእ ዘሎ ግን ካብቲ ደገ ዝፈረየ ስለ ዘይኮነ እቲ ናይቲ ዓዲ ምህርቲ የኻዕብተልካ ማለት እዩ። ስለዚ ናብ ቱሪዝም ዘሎ ኣታዊ ብጣዕሚ ኣዝዩ ያ ያ ያ ያ፣ ይርዳእኒ እዩ። ካልእ እቲ ከም ትብሎ ዘለኻ ብፍላይ ናይ ኤርትራ፣ እዚ ደገ ዘሎ ሰብ ኩሉ ቱሪስት እዩ። ስለምንታይ? ገንዘብና ካብ ኤርትራ ኣይኮነን ዝመፅእ ዘሎ። ካብ ካልእ ሃገር ኢና ሰሪሕና ነምፅኦ ዘለና። እዘን ሃገራት ንኣብነት ኣብ ኤሮጳ እንተሪኢኻዮ፣ እዘን ምብራቕ ኤሮጳ፣ እዘን ባልካን ሃገራት ድዮም ገለመለ፣ ቱርኪ ገለመለ፣ ቬኬሽን ናቶም ብምሉእ፣ ዳርጋ ብምሉእ ትብልኒ ኢኻ፣ ፍርቂ ናይቲ ህዝቢ ሳመር ክኸውን ከሎ መኪኑ ገይሩ እዩ ዝኸይድ ንዓዱ። ናይ ክልተ ወርሒ ድዩ ናይ ወርሒ ገንዘቡ ኣብቲ ዓዲ እዩ ዝሕሽሾ። ኢማጂን ኣብቲ ቁጠባ ክንዲ ምንታይ ተራ ኣለዎ። እዚ ፎሬን ካረንሲ እዩ፣ ካብ ደገ ዝመፅእ ዘሎ ገንዘብ እዩ። ኣብ ውሽጢ ዓዲ ዘእተኻዮ ሰርኩሌት እዩ ዝገብር። እዚ ግን ሓድሽ ስለ ዝኾነ ነቲ ኢኮኖሚ፣ ገዛውቲ ንክዕሪ ሰብ፣ ሆቴሉ ንክሕድስ ሓድሽ ገንዘብ ስለ ዝረክብ ክዓቢ ይኽእል። ናይ ኤርትራ ነገር ግን ናይ ብሓቂ ዘሕዝነኒ ነገር እንተሎ፣ ክንዲ ምንታይ ገንዘብ ኣብ በዓል ሱዳን፣ ኣብ በዓል ኢትዮጵያ፣ ኣብ በዓል ኡጋንዳ፣ ኣብ በዓል ካልኦት ሃገራት ብዘይ ምስጋና፣ ብዘይ ክብረት ከማን ይጠፍእ ኣሎ እንተትርእዮ እኮ ብጣዕሚ እዩ ዘቅሕረካ፣ ብጣዕሚ እየ ዝጉሂ። እዚ ሳመር ዝሓለፈ ጥራይሲ ኣማኢት መርዓታት እዩ ኣብ ኣፍሪቃ ኣብ ካልእ ሃገራት ተገይሩ። ስለምንታይ? ሰባት ንኤርትራ ክኸዱ ስለ ዘይደልዩን ስለ ዘይክእሉን። እዚ ድማ እዩ ነታ ሃገር እቲ ዝዓበየ ፀገም ኮይንዋ ዘሎ እምበር ኤርትራ ካብ ደገ ዶ ወፃእተኛ ቱሪስት ሲ ተወሳኺ እዩ ክመፅእ ዝኽእል። ንስኻ ኸ ናይ ደገ ቱሪስት ከመይ ይመፅእ? ንስኻ ከይድካ ንመሳርሕትኻ ክትነግሮም ኢኻ፣ ኣነ ንመሳርሕተይ ይነግሮም፣ ሓደ ነቲ ይነግሮም፣ ኩላቶም ኣይከዱን እዮም፣ ግን ሓደ ክልተ ንዓኻ ሰሚዖም ክኸዱ እዮም። ካብ ኩልና ዝመፁ ሰባት ድማ ዓቢ ተራ ኣለዎም። ሕሱር ስለ ዝኾነ፣ ፅቡቕ ዝኾነ፣ ቀይሕ ባሕሪ ድማ ተመራፂ ስለ ዝኾነ ብዙሓት ቱሪስትስ ክመፅዎ ዝኽእሉ እዮም። ስለዚ ኤርትራ ንምምዕባል ኣነ ክሪኦ ከለኹ ክብሮም ናባኻ ክገድፋ እታ ሕቶ፣ ንኤርትራ ሲ መሰረታዊ ንክትምዕብል እንታይ የድልያ ትብል? መሰረታዊ ውሽጢ ከያተና ሲ ፅባሕ ንጎ መንግስቲ እንተቆይሙ ድዩ፣ ዝኾነ ነገር፣ ብዛዕባ ኤርትራ ሓደ ነገር ንመፃኢ ዝትምን ነገር ተገይሩ ሲ መሰረታዊ እንታይ የድልያ ትብል? እታ ሃገር ከምዚ ናይ በዓል ሩዋንዳ ኮይና ናብ ዝለዓለ ደረጃ ንዜጋታታ ከተንግድ። ብቕንዕና ክዛረብ ኣነ ማለት እዩ። ኣነ ኤርትራ እታ ዝቐለለት ሃገር ኣብ ዓለም ከተማዕብላ ትኽእል ሃገር ኮይኑ ይስማዓና። ኣነ እታ ዝቐለለት ሃገር፣ እታ ዝቐለለት ሃገር ዘብለን እንታይ እስከ፣ እዛ ኖርማል ዋላ ካልእ ግን እዛ ወደብ ንኢትዮጵያ ንኽፈተላ። ልዕሊ 100 ሚልዮን ህዝቢ ብወደብና ገይሩ ኣትዩ እንድሕር ሓሊፉ፣ ክንደይ መኻይን እየን ክሓልፋ፣ ክንደይ ሆቴላት እየን ክሰርሓ፣ ክንደይ ሰብ እዩ ክሰርሕ፣ ክንደይ ቀረፅ ኢና ካብኡ ክንረክብ። እዚኣ ጥራይ ንህዝቢ ኤርትራ ተኣኽሎ። ን5 ሚልዮን ህዝቢ እኮ ክንዲ ኣብ ደገ እንድሕር ወፂእካ ርኢኻዮ፣ ኣነ ኣብ ነዛ ዩኒቨርሲቲ ዝሰርሓላ ዘለኹስ ልዕሊ ናይ ኤርትራ ባጀት ኣለዋ። ከምዚ ዓባይ ነገር ጌርና ንወስዳ ንኤርትራ ማለት እዩ። ግን ቀላል እያ። ሓንቲ መርከብ እያ ንሙሉእ ኤርትራ ክትቅልዎ ዝኽእል። ግን ኣብ እንግዳዕና እንድሕር ናይ ባይታ ኣንፂፍና ከምዚ ሩዋንዳ ዝገበረቶ፣ ውሑስ ዝኾነ ንወፍሪ ንወፃእተኛታት ይኹኑ፣ ኣብቲ ፕላን ከተውፅእ ከለኻ፣ ቢዝነስ ፕላን ከተውፅእ ከለኻ ናትካ ራእይ ኣለካ። ኣብ ክንዲዚ ዓመት ከምዚ፣ ኣብዚ ቀዳማይ ፌዝ ከምዚ ክገብር እየ፣ ኣብዚ ቀዳማይ ገፅ ከምዚ ክገብር እየ፣ ኣብቲ ካልኣይ ደረጃ እዚ ክገብር እየ፣ ሳልሳይ ደረጃ ሽዑ ክሓፍስ ክጅምር እየ፣ ክእቱ ክጅምር እየ ኢልካ ክትገብር ማለት እዩ። ስለዚ ስጋብታ ዝውድእ፣ ስጋብታ ገንዘቡ ዘእቱ እንድሕር ርግፀኛ እንተዘይኮይኑ፣ ወዲ ሃገር ይኹን ወዲ ወፃእተኛ ይኹን ክገብረልካ ኣይክእልን እዩ። ስለዚ ብሓፈሻ ንኤርትራ እንታይ የድልያ እንድሕር ኢልካንስ፣ ቢዝነስ ሰኪሪቲ ይብል ማለት እዩ። እታ ቀዳመይቲ ንሳ እያ። ነፅነት ቢዝነስ፣ ውሕስነት ናይ ቢዝነስ። በቃ ውሕስነት ናይ ቢዝነስ። ሓንቲ እንደ ክነግረካ፣ ኣብ ናይ 2012 ኣብ ናይ ቶዮታ ቤት ፅሕፈት ምስ ከድና ሓንቲ ዘገረመኒ ነገር ነይራ ማለት እዩ። እታ ዘገረመኒ እንታይ እያ? ቶዮታ ቤት ፅሕፈት ኣብ ጃፓን ማለት እዩ። እዋ፣ ኣብ ጃፓን ኣብቲ ሄድኳርተር ናይ ቶዮታ ማለት እዩ። እቶም ሄድኳርተር ናይ ቶዮታ ኣብ 2050 ኣብ ኣፍሪቃ ማኪና ዝዝርግሕ ፋብሪካ ኣብ ዓዲ እንግሊዝ ይነድፉ ነይሮም። እቲ ንድፊ ዝነደፎ ኣበዮም ክሳብ ሃንፅዎ መስለ ኣብ ዓዲ እንግሊዝ ክሰርሕዎ። ሽዑ ኣብኡ ተሰሪሐን እተን መኻይን ናብ ኣፍሪቃ ክመፃ። ሕጂ እቲ ዋይ ንኣፍሪቃ እንድሕር ኮይኑ ስለምንታይ ከምኡ ትገብርዎ ኢለ ሓስየ ማለት እዩ። ስለምንታይ ኣብ ናይ ኣፍሪቃ ሃገራት ዘይትሰርሕዎ ስለ ይምቐለልክን እዮም። እቲ ዕላማ ርአ። ሕጂ ካብ ሕጂ ክሳብ 2050 ናይ መስራሕ መንገዲ እዩ። ነቲ ቴክኖሎጂ ርአ ናይ ምስራሕ ግዜ እዩ። ብድሕሪኡ 50 ዓመት ተፀቢና ኢና እቲ ወፃኢ ኣታዊታትና ክነምሶ ንኽእል። ስለዚ ን100 ዓመት ሰኪሪቲ ክትበና ትኽእል ሓንቲ ሃገር ኣብ ኣፍሪቃ የላን ኢሎም ማለት እዩ። So basically እዚ እንታይ ማለት እዩ? ሕጂ ዓበይቲ ፋብሪካታት ከም በዓል ቶዮታ፣ ከም በዓል ፎልክስቫገን እንድሕር ክንሰርሕ ኮይና፣ ክነተኣቱ ኮይና፣ ናይ ዓሰርተታት ዓመታት ውሕስነት ዘለዎ ናይ ቁጠባ ውሕስነት ክንህብ ክንክእል ኣለና ማለት እዩ። እዚ እዩ እቲ ቀዳማይ ነገር ይብል ማለት እዩ። ብዓይኒ ቁጠባ ክንዛረብ ከለና፣ ብዓይኒ ፖለቲካ ከዓ ካልእ ኣሎ ማለት እዩ። እሱ ነቶም ፖለቲካውያን ይኾኖም፣ ንሶም ከመይ ክንገብሮ ከም ንኽእል ክነግሩና ይኽእሉ እዮም ማለት እዩ። የስ፣ ሕጂ ናብ ፖለቲካ እኳ ኣይንኣቱን እንዲና፣ ናትካ ፊልድ ስለ ዘይኮነ፣ ግን ሓንቲ ኣገዳሲት ሕቶ ኣላ ኣብዚኣ ናትካ ርእይቶ ክንሰምዕ ማለት እዩ። ዲሞክራሲ ክሳብ ክንደይ ኣገዳስነት ኣለዎ ኣብ ሓንቲ ምዕባለ ናይ ንሓንቲ ሃገር ንኸተማዕብላን ንኽትቅፅል ንቀፃልነት ንምዕባለያን ንቀፃልነታንሲ ዲሞክራሲያዊ መንገዲ ወይ ከዓ ግድን ድያ ዲሞክራሲያዊት ሃገር ክትከውን ዘለዋ ወይ ክሳብ ክንደይ እዩ ትርዲትና ኣገዳስነት ዘለዎ? እስከዚኣ ናትካ ተመክሮ ወላ ሕጂ እታ ሕቶ እንታይ እያ? እቲ ክልተ ዓይነት መንግስታት ወይ ዝተፈላለዩ ዓይነት መንግስታት ወይ ስርዓታት ክህልዉ ይኽእሉ እዮም። እታ ፋንዳሜንታል ሕቶ ክንሓታ ዘለና እዚ ሕጂ ብቁጠባ ክንልካዕ እንድሕር ኮይና፣ እታ ቁጠባ ክንልካዕ እንድሕር ኮይና ማለት እዩ። ንወዲ ሰብ ንክትነብር፣ ነፃ ኮንካ ንክትነብር፣ ኣብ ዝመሰለካ ክትሓድር፣ ዝደለኻያ ነብስኻ ክትገብራ ማለት እዩ። እታ ነፅነት ዘለካ ንህልወካ ብልክዕ ዲሞክራሲ ማለት እዩ። So ንኣብነት ሕጂ ሓንቲ ኣሉታዊ ባእታ ናይ ሩዋንዳ ንኣብነት ሕጂ ኣብ ሓንቲ ገይሮማ ዘለዉ እንታይ ኣላ እታ ሽግር ንኣብነት ንኻልእ ከተካትዖ ትኽእል እያ። ቡን ነቶም ቡን ደፍርዩ ስምምዕ ጌርካ ምስ ኣምጻኻ ከተፍሪ ምስ ገበርካ ቡን ኣብ ዓድ ኣብ ገዛኻ ፕሮሰስ ክትገብር ቀሊኻ ቡን ክሰቲ ኣይፍቀድን እዩ፣ ኢሌጋል እዩ ኣብ ሩዋንዳ። ቀጠፍ ኣንቂጽካ ካብ ናትካ ሕርሻ ጌርካ ክትገብር ኣይትኽእልን ኢኻ ማለት እዩ። ስለምንታይ? እቲ መንግስቲ ሰሪዑ ማለት እዩ። ሕጂ እቲ ኣሉታዊ ከምዚ እቲ ዲሞክራሲ ኣሎ ድዩ? ሕጂ ነዚኦም ሓረስቶት ስለምንታይ ኣነ ካብቲ ዘፍረኽዎ ክገብር ዘይክእል ክትብል ትኽእል ኢኻ ማለት እዩ። ብፍላይ ከዓ ዲሞክራሲ ኣብ ምንታይ ይመፅእ? ምናልባት ኣብቲ early stage of እቲ መጀመርያ ክትምዕብል እንከለኻ ከምዚ ሓደ ትር ዝበለ ሰብኣይ ወይ ሰበይቲ ተድልየካ ትኸውን ምናልባት ንብል ንኸውን፣ ግን ውዒልካ ሓዲርካ ኣነ ዝብሎ ማለት እዩ smooth government። ከምዚ ብፍላይ ኣብ ምስግጋር መንግስቲ ካብ ሓደ መንግስቲ ናብ ሓደ መንግስቲ ክልተ ሰለስተ መንግስቲ ብሰላም እንተዘይኣሰጋጊርካ ስልጣን ናብ ህዝቢ ተዘይተመቓሪሑ ውዒላ ሓዲራ እታ ሃገር ትፈርስ እያ። ክንዲ ዝሃነፅካዮ ቁጠባ ህነፅ እታ ሃገር ክትዓኒ እያ። ርሑቕ ከይከድና ኣብዚ ጎረባብትና ሃገራት የዕሩኽ ኤርትራ ዝነበራ ሃገራት ኣለዋ ማለት እዩ። ንዕልቂ ፍርቂ ዘመን ዝሃነፅኦ ዓንዩ ማለት እዩ። ስለዚ ኩሉ ግዜ እንታይ እዩ እተን ውሕስነት ዘለወን ሃገራት እንድሕር ርኢና ንኣብነት ቀላል ከይከድና ማለት እዩ ዓዲ እንግሊዝ ንኺድ። ኣብዛ ሓፃር ግዜ እዚ ክንደይ ግዜ ቀዳማይ ሚኒስተር ቀይሮም ኣለዉ። ሕጂ ከምኡ ዓይነት smooth ስልጣን ናይ ምስግጋር ብዘይ ሓጎፅጎፅ ብዘይ ባእሲ ተዘይሰሪዕኻ ዝኾነት ሃገር ውዒላ ሓዲራ ንድሕሪት ክትጉሰስ እያ ማለት እዩ። ስለዚ እታ ናይ ዲሞክራሲ ትብል ሕቶ ኣብዚኣ ትመፅእ። ዲሞክራሲ ሕጂ እንታይ እያ ትሕግዘካ? ስልጣን ተመቓርሓልካ፣ ስልጣን ከዓ ብውሕስነት ካብ ሓደ መንግስቲ ናብ ካልእ መንግስቲ ትምር። ካልእ እውን ተወሳኺ ነገር ዘለዎ ከዓ ብፍላይ ኣብ ሕብረተሰብ ኤርትራ ኣብ ሕብረተሰብ ኣፍሪቃ ጎዲሉ ዝሪኦ ኩሉ ግዜ ዝሪኦ እንታይ እዩ? ንሕና ሲ ከምዚ ብርቱዕ ሰብ ተሪኢና እሱ ክመርሓና ንደሊ ማለት እዩ። ብርቱዕ ሰብ ተሪኢና እንታይ ኢና ክንገብር ዘለና መስለኩም? እሱ ይኮና ክመርሓና ዘሎ፣ ከምኡ ዝመስሉ ከፍርየልና ክእል እዩ ዘለዎ። እሱ ክኸይድ እዩ ሓዲሩ። ሓደ ሰብ ሂዝካ ንዑ ክትክብኮ ፀኒሕካ እሱ ምስ ከደ እዞም ንሓፂር ግዜ ማንቸስተር ዩናይትድ ረኺባቶ ዘላ ሽግር ማለት እዩ። ብቕል ዝበለ ክንገልፆ ማለት እዩ። ንሓደ ሰብ ኣድሂካ እንድሕር ተካኢ መሪሕነት ንኣብነት ሕጂ እቲ ኣብ ጀርመን ድየ ዘለኹ ሕጂ ኩለን እተን ፓርቲታት እንታይ ኣለወን መስለካ? ከምዚ ሚኒ እቲ ፓርቲ ኣብ ዝተፈላለየ ፅፍሒ ኣለወን፣ ኣብ ዩኒቨርሲቲ ኣለወን። እዚ ሞዴል ዩናይትድ ኔሽንስ ዝበሃል ዩናይትድ ኔሽንስ ከመይ ገይሩ ከም ዝሰርሕ ሞዴል ኣብዚ ዩኒቨርሲቲ ኣሎ። ምስ ሓደ ሓውና ኣሎ ክልቴና ንፈልጦ ማለት እዩ። ምስኡ ከይድና ኣብቲ ሞዴል ንሳተፍ ነርና ንሪኦ ነርና ነቶም ንኣሽቱ ናይ ዩኒቨርሲቲ ናይ ቀዳማይ ዲግሪ ተምሃሮ ኣብ ፓርቲ እትዮም ኩለን ፓርቲታት ብሓደ ኮይነን ማለት ምርጫ የካይዳ ኣርጊ ይገብሩ። ልክዕ ከምቲ ኣብቲ ዓብዪ ንሪኦ ኣብ ቴሌቪዥን ንሪኦ ክትዕ ኣብቶም ንኣሽቱ ይካየድ ማለት እዩ። ሕጂ እዚ እንታይ እዩ ዝገብራ ዘሎ? ንፉዕ መራሒ ኣፍሪኻ እንታይ ክገብረልካ ዘለዎ? ተካኢ ወለዶ ክገብረልካ እዩ ዘለዎ፣ ክትከኣልካ ኣለዎ ማለት እዩ። ስለዚ ኣብታ ዲሞክራሲ እንታይ ብልጫ ኣለዋ ኮይና ትስማዓና ማለት እዩ። 10 በላሕቲ ሓደ ነይሮም፣ ሓደ ጅግና ነይሩ፣ 10 ጅግና ገዲፍልካ ይኸይድ። እዚኦም 10 ጅግና ከዓ ከምኦም 10 ኮይኖም 100 ይፈርዩልና ማለት እዩ። ሽዑ እቲ ሕብረተሰብ ብሉፅ ሃልዩ ስልጣን ይመፅእ፣ ትደጋገፍ፣ ነታ ምርጫ ነታ ኩርሲ ክትገብር ፖለቲካዊ ሽጣራታት ትጥቀም፣ ምፅእ ምስ በልካ ግን ነንሕድካ ተደጋጊፍካ ነታ ሃገርካ ተሰኪምካያ ክትከይድ ትደሊ ማለት እዩ። ስለዚ ኣነ እቲ ናይ ፖለቲካ እቲ ናይ ዲሞክራሲ ዝብሎ ስሙዝ ወይ እዚ ለማጥ ዝኾነ ስልጣን ምስግጋር ንፉዓት ፖለቲከኛታት ወይ ከዓ ንፉዓት መራሕቲ ከዓ ካልኦት ከምኦም ዝኣመሰሉ ንፉዓት መራሕቲ ደቆም ዘይኮኑ ስኢልካ ይኹኑ ኣይኹኑ ሸኩዕካ ብሓይሊ ምምፃእ ዘይኮነስ ናይ ብሓቂ ዝመፁ ማለት እዩ። ከም በዓል ኦባማ ዝመፁ ማለት እዩ። ራንደም ኦባማ ሕጂ ብከምኡ ስኢሉ ብንኣሽቱ በቲ ንኣሽቱ መደረታት እናገበረ ኣብ ናይ ክለብ መንእሰያት እንዳኣተወ ገለ እንዳገበረ ኣብ ናይ በዓል ሃርቫርድ ናይ ስኩል ገለ መደረታት እንዳስምዐ እዩ መፅኡ ማለት እዩ። ሾ ሕጂ እንታይ የርድየካ ሕጂ ናይ በዓል ኣሜሪካ ወይ ናይ ዘን ምዕቡላት ሃገራት ነቲ ንእሽተይ ወለዶ በሊሕ መራሒ ንክፍጠር ባይታ ኣለወን። ሓደ ኣይኮነን፣ ሓደ በሊሕ ተልካ ዋላ ኣብ ኩዕሶ ኩሉ ግዜ ድሕሪኻ እቲ ሰልጣኒ ካብኡ ዝነፍዑ እዩ ዘሰልጥን። ዘይኮነ ባዕሉ ይፈልጥ ነይሩ። ስለዚ ሓደ ኣረኣእያ ዘለና ብፍላይ ኣብ ሕብረተሰብና ክቕየር ዘለዎ ኣረኣእያ እዚ ንፉዕ መራሒ እንድሕር ሃሊና 10 ንፉዓት ከምኡ እንተዘይ ኣፍርዩ ኣክቹዋሊ ንፉዕ ኣይኮነን። Yeah, that's the point. ዝብል ማለት እዩ።